صنيلكم سمعكمني بطعمي ينسكن حتو انت دا هاليو وابز conceptual framework تمركزي حتو انت دا هاليكم نعم أنا بتقطعين دلوقتي لنا حتتاتكم كنملس كنعقبكم كأ أنا تسفى قبر thank you سنقلنا بها واو بطعمي أقراربون تحسون حبتام نيرو حجيزهم حو شتتو منأسات مقرات نزي زقربنا يو قربتمو زقودة لكم اللؤلؤ نعم من حدث ስለዚህ ንሕቶን መልስን ንርኢቶን ገዛ ክፉት ክንገብሮ ኢና ቀዳምነት ንህቦም ግን በዚ ሰነድ እዚ ሪኦም ገምጊሞም ሎሚ መፅኦም ርኢቶኦም ከካፍሉና ዝጎደለ ዝምላእ ክመሓየሽ ዘለዎ ክሕብሩና ዝዓደምናዮም ክኢላታት ኣለዉ ስለዚ ንሳቶም እዚ ናይ ሎሚ ፕረዘንቴሽን ጥራሕ ዘይኮነሲ ሰነድ ምስኦም ቀንዩ ስለ ዝኾነ ንዕኦም ናይ ቀዳምነት ክንህብ ኢና ሓው እስማዒል ኢትካ ልዕልካ ኣለካ ብድሕሪኦም ንስኻ ክበካ እያ ናይ ቀዳምነት ግን ነቲ ሰነድ ሪኦም ክምርምርዎ ዝቐነዩ ምናልባሽ እውን ብሓባር ኮይኖም ዘትዮም ርኢቶኦም ሒዞም ንዝመፁ ሰባት ናይ ቀዳምነት ክንህብ ስለምንታይ ኢና ናብ ህዝቢ ብጉሉፅ ጌርና ንዝትየሉ ኣለና ንዝብል ንሕና እንታይ እማኑ ኣቕሪብና እዞም ክኢላታት መንእሰያት ከ እንታይ ምህርቶም ርኢቶ ይህብሎ ህዝቢ እውን ክፈልጦን ክመሃረሉን ስለ ዝደለና ኢና ብድሕሪኡ ግን ንካልኦት በብኢትኩም ዘልዓልኩሞ ናይ ቀደም ተኸተል ዕድል ክበቁሉ የቐኒየለይ ዶክተር ሳራ ፅቡቅ ፕረዘንቴሽን እዩ ነይሩ ፅሙቅ ኣቢልኪ ዘቕረብክያ ኣብቲ እንድኩሎም ኮይነ ከመስግነኪ ካልእ ምናልባሽ ክግለፃ ዘለወን እንተደኣልየን ኮይነን ናይ ጉቴማላ ኣይገለፀታን ሓንቲ ፍሊቲ ነገር ኣላታ ኣብቲ ሕቶን መልስን መታን ከይትለዓል ኢለ ጉቴማላ መባእስ ነይርዎም እዚ ሕቶ ንሕና ዝገለፅናዮ እዚ ብመንግስቲ ዝዝወር ብሜላ ዝዝወር መጠነ ሰፊሕ ግህሰት ሕጊ ኣብ ልዕሊ ሰብኣውነት ጥራሕ ዘይኮነሲ ናይ ታሪክ ምስሓሓብ እውን ነይርዎም እዚ ታሪክ ዝበሃል እዚ ሓቂ ይኮነን ናትኩም ትብሎ ስኻትኩም ትረኻ ናትኩም እዩ ሓቂ ከምኡ ይኮነን ዝበሃል ዝነበረ ጉቴማላ ምዚ ናይ ትሩዝ ኤንድ ሪኮንሲሌሽን ኮሚሽን ሓላፍነት ሂባቶም ነቲ ታሪኹን ናይ ምፅራይ መፃ ኣካል ነቲ ታሪክ ኣፃርዩ ሓቂ ክወፅእ ሽዑ እቲ ሕብረተሰብ ዘባእሶም ዝነበረ ትረኻውን ከም ዝፍታሕ ተገይሩ እሞ ኣብ ኤሪትራ ነዚ እውን ኣብ ግምት ክኣቱ ዝኽእል ምዃኑ ኣብ ግምት ክእቱ ኢለ ምናልባት ኣብቲ ሰነዳት ኣሎ ክትገልፅ ከላ ሕጂ ኤንፋሲስ ክህባ ስለ ዝደለኹ እሞ የቐኒየለይ ሰገድ أنيلي سانجا كامي كأنهم كلهم thank you دكتور سارة ناتي presentation document دالهم كهم سنسجد تفيق لك مايكاتشو ايكو تمام سعيد يا أخينا ندير على 100 تون لله يا أخينا هو سمعك لنا حاجة yes أو theoretical framework ብዙሕ ዘብለኒ ይኮነን ግን ኣብቲ ሪያሊቲ ናይ ኤርትራ ሕጂ ምናልባት ትራንዚሽናል ጃስቲስ ኣብ ኤርትራ ከመይ ክኸውን ኢላ ክሓስቦ ከለኹ ቁሩብ ካብቲ ካልእ ሃገራት ኮምፕሌክስ ኮይኑ ክስማዓኒ ምክንያቱ ትዝዓበየ እቲ ላክ ኦፍ ኢንስቲቱሽን ዘለዎ ትካላት ኣብ ሃገርና ንምሕደራ ኣይኮነን ትካል ኣለና ዲ ከተመሓድሮ ትኽእል ዝብል እዩ ስለዚ ትራንዚሽናል ጃስቲስ ክንደይ ሎጂስቲክ ክንደይ ኢንስቲቱሽንስ ክሳተፉ ከም ዘለዎን ክንደይ ምሁር ኣካል ክሳተፉ ከም ዘለዎ ንፈልጥ ኢና ማለት እዩ እዚ ኣብዚ ሓደ እንታይ ዓይነት ነዚ ቻሌንጅ እዚ ብኸመይ ክስገር ይከኣል ዝብል ሓደ መቃን ምስኡ ተዝተሓዝ ኩሉ ግዜ ፅቡቅ እዩ ካልአይቲ እታ ዝኸፍአት ናይ ኤርትራ ትዝዓበየ ትካል ኮይኑ ዘሎ እቲ ሚሊታሪ እዩ ተራድ ይኽልዎ
እንታይ ኢና ክንገብሮ ነዚ ሚሊታሪ ምክንያቱ ልክዕ ክግለፅ ከሎ እቲ ማለት ሪኮንሲሊሽን ከተምፅእ ከለካ ብጀካ እቲ ቪክቲም ምናልባት እውን እቲ ሓደ ኣካል ዘይሰማምዑ ነገራት ክመፅእ ስለ ዝኽእል ኣብቲ ፕሮሰስ ናቱ ጉጅለ ሒዙ ረበል ኣክት ክገብር ዝኽእለሉ መንገድታት ኣሎ ማለት እዩ ስለዚ እቲ ዝዓበየ ፀገምና ከዓ ሚሊታራይዝድ ዝኾነ ሓይሊ እዩ ዘለዎ ኣብ ኤርትራ ስለዚ ንኣብነት ከምቲ ዝበለቶ ዶክተር ሳራ ሬትሪቢቲቭ ሬስቶራቲቭ ክኸውን ፒስ ድዩ ክኸውን ጃስቲስ ድዩ ክኸውን እዚታት እንዳተጋጭዎ ስለ ዝኸይድና ንሕድሕዱ ከም ኮንሰፕትስ እንድሕር ርኢናዮም እዚኦም እቶም ፊሎዞፊስ ናይ ትራንዚሽን እዮም እዚኦም ኖ ፒስን ኣብ መንጎ ፒስን ኣብ መንጎ ሴረጅስቲን ኣብ መንጎ ሬትሪቢቲቭ ኣብ መንጎ ሬስቶራቲቭ ገለ ዘለው እንዳክኸይድ ከሎ ቪክቲም ዲኻ ተቐድም ሶሳይቲ ዲኻ ተቐድም ሕጂ እቲ ሚሊታሪ ኣብቲ ውሽጢ ኣትዩ ክፃወቶ ዝኽእል ተራ እውን ኣሎ ማለት እዩ ዓዕናዊ ዲ ፖዚቲቭ ዲ ሓደ ነገር እዩ ማለት እዩ ስለዚ እዘን ክልተ እዚአን ኣብቲ ኮንሰፕት ፔፐር ብኸመይ ክትሓዛ ይኽእላ እንታይ ዓይነት ቁርብ ዝሓሰብኩሞ ተለኩም ከዓ ፅቡቅ ነይሩ ተተካፍሉና ይቀኒለይ ናብኻ ሰንጋል ፅቡቅ ካሌብ يقنيلي بمجمرتها يقريتها حتى الزحلفة وان دهبكو نشتي رئيتو كومبايل جيريسي دحر حدش حساب متيليسي نعو كوسخلو خبل قرب اي نفعكم مو كلنا مزانا حج هبا رئيتو حاو يسخلق كلكم أبز دكتور سارة زقربت حساب بزح تلق إلى زهو رئيتها يبلين تصبق إيو بمنصر تناي أب إرتا زقبر زلو قهساتن ديموغرافين كريئو خلوهو دارقان كله تنخيفو أيو زبل حساب لنقن حانتي كم رئيتو زقمتا بزعباتها ريكونسايليشن تبل زحلف أولهم كبر أبحاونا بزعبا نيشن بيلدين كنزارب كل الناس كابينا خنبقس زبل حساب أنا ونابت رئيتو كاب ريكونسايليشن كنجمر ألنا تناي جبهان شعبيان متفنان كسعلومي عرقي تقبرلون أبحاج حجلو حبرة تسبدلو بأسي عرقي تقبرلون قال أب جزي منقسي إرتاس تقبر عرقتاتنا يبعال طرعان سأن عادق لن كم أبنت كنوستون خلينا قنس أخول جنات خلو ديموغرافنا إرترا يشوفونو ديتيلنا أي مسلنن قن overall كري أخلوه كم أمر ولا دكتور ساراون يبعال ساوث أفريكا example أمتكي نيركي يبعال دزمان توتس تتعوت وتراتات تتغيسو الله كاب قطر شوعات تكسع مود أتاون بالتفعل على أمر تا reconciliation تبل تتغيس الله قلنا في point انتايا reconciliation سي أب هنسات هاجر يخون أب زسجر فتح دينا خنبلو زي transitional justice أب زس رأسوز على أمر كوينو كمت زيد اليوم مخنياتو قون زي هبكمنا صحف كالو صحفات كريك أنيسي كم analogy زقربو reconciliation حدا nation building كم حدا project أقمتنا يو وكم reconciliation كم حدا bridge transitional justice دما dealing the disaster كون خليو حجي بخال أنصار عند حدا نايسبت عنا كم حدا nation building أمنات يرنايو transitional justice surgery reconciliation therapy حجي مبزحت كذا بزع nation building كنزارب كلنا بزع feature transitional justice كنزارب كلنا خاب زعبا باستيس تجبر جهسس تجبر عمت عقل جلي حجي نازل خلت يوز بريدج زجوبروجن reconciliation حجي تي reconciliation سي كم حدا مسهلل نتزحلف وانس تجبر مصنعته وتصحف ناي nation building نزنا لهم عن transitional justice سي كم حدا lubricator كم حدا مزيتي نخلت يو أعنود حقيفو زحس كويني يسمع عنمو مغنياتو it's more like مسهالي كوينو نعيز الرأي نمو بزمن ترزسي كاب تتقيسو ترايز حلف سي رأسو زخال أرأستو خوينو ولا نتنيشن بيلدين نبلو ولا نز ترانسيشنال جاستيس نبلو سي
ብኡ ክንቀድም ምክንያቱ ኣብ ኤርትራ ዝተገብረ ነገር ብዙሕ ስለ ዘሎ ሲ ንዑ ከየደቀስና መሰረት ከነንፅፍ ኣይንኽእልን ኢና ንዑ ከየደቀስና ብዛዕባ ትራንዚሽናል ጃስቲስ ክንሓስብ ቁርብ ክኸብድ እሞ ኣብዛ ፅሕፍቲ እዚኣ ርእሳ ዝኸኣለት ዓምዲ ኮይና እንተትመፅእ ምፈተኹ ምክንያቱ እቲ ሪኮንሳይሌሽን ኣብ ትራንዚሽናል ጃስቲስ ከም ሓደ ሂሊንግ ኤጀንት እዩ ዝረአ ኣብቲ ኔሽን ቢልዲንግ ከዓ ከም ሓደ ፋውንዴሽን ወይ ከም ሓደ መሰረት እዩ ክንፀፍ ዝኽእል እሞ በዚኣ ምናልባት ሓሳበይ ክሊር ተኮይና ብከምዚኣ ሓሳበይ ከቋርፅ ምእንቲ ግዜ ከይወስድ ክሊር ተደይ ኮይኑ ክትሓትኑ ትኽእሉ ኢኹም ተደይኮነ ብፅሑፍ ዝያዳ ክሰደልኩም ክእል እየ ንምባል ይቐኒየለይ يغنينا خالد ናይ ክልቴኩም ሕቶታት ብጣዕሚ ኣገደስትን ኣብቲ ንሕና ነዳልዎ ዝነበርና ከዓኒ ኣብ ፀብፂብ ዘእተናየንን እየ ግን ከምዚ ጌርኩም ምቕራብኩም ብጣዕሚ ንእዶኩም ነመስግን ክልቴኩም ነቲ ዝባረ ዝምልክት هذا ኣለኻ ካብኣቶም ሳሙኤል ቢዘን ሳሚ ኦኬ go ahead ወኣብዘን በመጀመርታ እቲ ዕምቆት ዘለዎን ምሻለካ እቲ ፅቡቕ ስራሕን ግን ሓንቲ ከምታ ሰገድ ዝበላ ንኩነታትና ከመይ ኢና ሕጂ ኣብቲ ኢንትሮዳክሽን ሲ እታ ክስታይ ጥራይ ተባሂላ እቲ ፕሮብለም ስቴትመንት ሲ ኣይረኣኹን እየ ድብል ዘሎ እቲ ኮሚሽን ኦፍ ኢንኳየሪ ዝበሎ ኣሎ ጥራይ ስለዚ እሱ ከም መበገሲ ጌርናስ ናብዚ ከይድና ኢላ ሕጂ ንዑ ቁርብ ማለት ሲ ንመን ኢና እዚ ፔፐር ንፅሕፎ ዘለናስ ኣብ ግምት ከነእትዎ ኣለና ነቲ ብምሉእ ህዝብናስ ነዚ ክቐርቦ እንዲና እንደል ዘለና ስለዚ እቲ ኦዲየንስ ንዓና መን እዩ ተባሂሉስ ኣብ ግምት ዝኣተወ ቁርብ ኣካዳሚክ ዝኾነ ዓይነት ኮይኑ ተሰሚዕን እሞ ኣብኡ እቲ ካልኣይ ግዜ ተፃሒፉ ክወፅእ ከሎ ኣብ ግምት ክኣትዎ ኣለዎ ዝብሎ እዩ እዚ እቲ ኢንትሮዳክሽን ማለት እዩ ኣብቲ ካልኣይ ዝብሎ ሰገድ ጠቂስዎ እዩ ግን ክንደይ ዝኾኑ ትካላት እዮም ዘለውና ኣብ ደገ ዘለዉ ትካላትና ኸ ነዚ ከምዚ ዓይነት ሲ ይፈልጥዎ ኣለዉ ድዮም ንሕና ሕጂ ነዚ ስኻትኩም ሕጂ ስኻትኩም ሰኹም ግሩፖ ወይ ከም ሓደ ፎረንሲ ነዚ ሒዝኩም መኸይድኩም ስምስቶም ካልኦት እዚ ኣገዳሲ ባእታ እዚ ኣገዳሲ ነገር ምዃኑ ክዝረበሉ ድዩ በርከቲ እቲ መጀመርታስ እቲ ንሕና ንፈልጦ ነቶም ንዓና ዝመስሉ ምፍላጥ ከምኡ እንዳበለ እቲ ክስታይ ዝዓቢ እቲ ስትራቲፊኬሽን ዝመፅእ ኣብቲ ትሕዝቶ ይኮንኩም ብዙሕ ክዛረብ ደሊ ኣብቲ ናብ ተግባር ክንቀይሮ ከለና ዘጋጥመና ቻሌንጅ ኣብ ግምት ከነእትዎ ኣለና ማለት እዩ ሳልሰይቲ እንታይ ምበልኩ ታሩሎ ፍሎ ተባሂላ ኢንጀነራል ከይዳ ደላ ቁርብ ምትንካፍ ዘድልያ መስለኒ ቁርብ ዕምቆት ከድልያ እዩ ሩል ኦፍ ሎው ንብል ኣለና በርከ መጀመርታ ትራንዚሽናል ጃስቲስ ከተቆሙ ተኾንካስ ሓደ ትካል ክህልዎ ኣለዎ እቲ ትካል ብምንታይ ክቆም ወይ ከምቲ ዝበለቶ ሕጂ ንኣብነት ከምቲ ዶክተር ዝጠቐሰቶ ኢንትሪም ኮንስቲቱሽን ክህልወና ክእል ወይ ዘሎ ኮንስቲቱሽን ክንጥቀም ንኽእል እዚ ዘለዎ ቻሌንጅ ንገዛእ ርእሱ ገጂፍ ቅድሚ እቲ ትራንዚሽናል ጃስቲስ ዘሎ ፀገም ከኣሎ ንዑ ምቕባል ንዑ ምስጋር ከኣሎ እዚ ካብ ግምት ከኣትዎ ኣለዎ ቁሩብ ንዕኡ ዝምልከትካ ኣስፋ ሓቢልካ ክትሓዝ ኣለዎ ዝብል ርእቶ ኣለኒ እቲ ካልእ ግን ከምቲ ዶክተር ዝገለፀቶ ናይ ብዙሓት ሃገራት ተመክሮታት ኣሎ ናህና ተመክሮ ኣለና ምስ ናህና ተመክሮ ከመይ ጌርና ክነካይዶ ኢና ካብኡ ንብፃሕ ጥራይ የቐኒየለይ ቴንክዩ ሳሙኤል ቢዘን ካልእ ካብ ኣባላት ናይታ ሰነድ ሰደድናልኩም ገምጊምኩም ርእቶኩም ክትህቡ ዝዓገምናኩም ኣባላት እንተሊኹም ቅድሚ ናብ ካልኦት ምኻደይ ንዓፋትኩም ዕድል ክህብ ኣለውኹም ዶክተር ሳራ
زرعخي مالكي السنة كابستوهبو حجب زي أمسانا زلو رئيتهم كهوبنا ክብሪ ኣብ ኣሎ ዳንኤል እውን ኣሎ ما زي هابا خباخاتكم ولا أحصر أبيرو إمبريشن يغلط بجاخاتكم كنمهارلو ስለዝደለና ኢና ኩልና ክንፈልጦ ስለዝደለና ኢና ፍልልያት ሃለና ንብል ፍልልያትና ክነፅብብ ንኽእል ብከምዚ መንገዲ ጥራሕ ኢና ስለዚ ርኢተኹም እቶም ሰነድ ወሲድኩም ክትመራመሩሉ ዝቐነኹም ንሎሚ ዝዓደምናኩም ኣብዚ ንሕና ነቕርቦ ከዓኒ ንመብተሚ ርኢቶታት ከተቕርቡ ዝፀዋዕናኩም ቀዳምነት ንህበኩም ስለ ዘለና ዋላ ሕፅር ኣቢልኩም ርኢተኹም ሓውና ኣይተሰከፉ ተፅቢትኩም መሲሉ እንተተረኺቡውን ኣይ ተፅቢተይ ኣይመላእኩምን ሕማቕ ኣይተዛረቡኒ ኢልኩም ጥራሕ እኳ ክትዓፅዋ ትኽእሉ ኢኹም أبي أسمع له غدي هو كابتن تتويت تقبرلنا دي ولا سوينا ذي فلتنا كابتن كبراب أصحاب كابتن دحرون حقومي خمسة حر يغني لي سنغال يغني زي تجاجي خبرات سند رخيب كان هو سند تقبلنا عبت ناس ما تكسكلها من الوقت قالوا pointed out زغونو خيلو إلى استيقظ عقدكم نتم سد نافكوينا مو سندك عبير كل حجي رئيتك حرا يغني لي باي ذا واي كبرى مسجنا وهادي غير يوم حدثهم نتصلي كادي قال ما ليلو منمو قال كبرى مسجنا له مالتي سلذي for the record استيق كبرى كتعار على حسبيه كابو حليفوتي كم تزبلو مسكالب مساسل يتي ريتو يزلو بتعم فاسينيتينغ زخونه ارستي دكتور سارا يقنلنا تي قفيحن حل اخلاق زملو كم زغون يردأ كاي تي retributive and restorative justice كلتي وقعرق كم زلو دما أزيو قبو الرأي زي victim centered ويدما قداي زي ما أكله فتح خون كله خاقم زي هاناتيو إن شاء الله نتي نمعرأي نمتعيس لزغونسي كابابتي perpetrator كابت بدالي بمولو attention تبو نتي تبدالي أب attention قدامنا تكهب كوهابو أقداسي كلت أنا قرقنا اللوعة من الوقت I don't know كم ريتو تقمادين ويونا بزي framework ويابزي مقان كأتوا خلادين أيفلتني تقداميتي حانت داتا اللابتم نايتن ناي هاجرات أبنتات تتقصى ناي تشيلي ناي دو أفريقيا ناي رواندا قلت تقيسو نيرو ناي معرب جرمن قناي تتقصى أي سمعكم أتليست أنا خصي ناي معرب جرمن تي أما أكلا وشت تهزب زنبرة مبددان it was so gross كساب كندتي أب حاو مس حاو أنصار حاو سليو حبريت أزبلو أبون ودن أمون قبون ودن زاتو ناي سليان ناي تتان مسرح سلزنبرة زنجرزي أبت قدام تدعوتي نتبمولو فابريك نايت حبرت سب كبتنو يسلزي بدوفونو يدبن تباهي لغم تسايكم سجبرة تاريخ الزاربي سلزي مزنا إيرترا خونتات موغات زلو ناي تا محاورات ناي سياسي ناي معرب جرمن كون النتك كما يكون تقدمي كلاي زيات خم حتى زغرواز اللغة مالتي تغلايتي مخنياتو تتحلال خنايتي متأسسار ناي حاو مس حاوي مس قلم اللي زلو تزلو كومبلكسيتي ناي تخصايس خم يخاطو تقدمي تغلاي دما هزبي
زمأكل خون كمزي كو ديزاين ناي جاستيس عينة ابروش تزهلوها مالتي ابت مقانسي نايت حزب تراس انتي يكون ابز فريم ورك زسي نايت حزب دمتي ወይ ድማ ትፍትሐ ከመይ ኢሉ ይኹም ማሓደር ዘለዎ ዝብል ድምፂ ሲ ብኸመይ መልክዕ ይኽእከብ ነዚ ቅርፂ እዚ ኸ ብኸመይ ይኽፀሉ ዶ ወይስ እዚ ተዳልዩሎ እሞ በዚና ክንከይድ እዩቲ ክስታይ እቲ ተበደለ ህዝቢ ከምቲ ዝበልናዮ ድሕሪ ትሮማ ወይ ድማ ድሕሪ ማሕበራውን ስነ ኣእምራውን ማህሰይቲ እቲ ቀዳማይ ክመፅእ ዘለዎ ናይቲ ህዝቢ ታሪክ ናይቲ ህዝቢ ዋንነት ናይቲ ፍትሒ ንባዕሉ ፍርቂ ናይቲ ሕውየት እዩ ሕጂ እዚ መቃን እዚ ኣብቲ ማእከል ናይቲ መቃን ሲ ናይቲ ህዝቢ ድምፂ ናይ ምእካብ መስራሕ ወይ ናይቲ ህዝቢ ናይቲ ፍትሒ ከመይ ኢሉ ክኸይድ ከም ዘለዎም ኣገባብ ኣብ ገለ ክተዝኣቱስ ኣገዳሲ ይብል ምክንያቱ ሓደ ንቡር ነገር ከ እንታይ ኣሎ ዝበዝሕ ግዜ ብፍላይ ብሓይሊ ወይ ብጎነፅ ወይ ብገለ እንተደኣ ተገልቢጡ መንግስቲ ኣብ ታሪክ ከም ንሪኦ ሓደ ከዓ ነቲ ሓደ ሕነ ናይ ምፍዳይ ተንደንሲ ክህልዎ እዩ እተን ትካላት ጃስቲስ እተን ትካላት ፍትሒ ብካልኦት ናይቶም ዝመፁ ዘለዉ ሓዲስ ስርዓት ናቶም ትካላት ፍትሒ ስለ ክስታይ ዝገብሩ ዋላ ኣሜሪካው ንሪኦ ዘለና እናተቐባበልካ ናይ ምምፃእ ምእንቲ ክስታይ ክገብር ናብቲ ህዝቢ ኸይዱ እቲ ህዝቢ ግን ናቱ ሓደ ሪስቶሬቲቭ ጃስቲስ ኣማዕቢሉ ከምቲ ዝተባሃለ ናይ ቦታት ልምዲ ናይ ቦታት ኣለና ወግዒ እንዳባ ስለ ዘሎ ሲ ብሓፂሩ ክብሎ ዝደለየ ዘለኹስ እቲ ድምፂ ናይቲ ህዝቢ ሲ ኣበይ እዩ ዘሎ ኣብቲ ቅድሚት ክኸውን ኣብቲ ፍሬምወርክ ኣገዳሲ ኮይኑ ስማዕኒ እሞ እንታይ እታ ክልተ ነጥበይ ቴንክ ዩ ዋው ዶክተር ሳራ ካብቶም ቁርብ ዳሕን እቲ ዝበዝሕ ርእይቶን ድዩ እቲ ዝበዝሕ ከዓ ኣብቲ ወርክ ፕላን ኦፍ ኣክሽን ናብኡ ዝኸይድ እዩ እቲ ርእይቶታትኩም ይቐኒልና ነቲ ኢንፑት ሂብኩምና ዘለኹም ቴንክ ዩ ቨሪ ማች ግን ንኣብነት ናይ ሰገድ ዝበልካ እያ ከመይ እዩ ክኸውን ከመይ ጌርካ እዩ እቲ ሰራዊት ኩሉ ድዩ እቲ ኣባል ሰራዊት ኩሉ ድዩ ነዚታት ንክንገብር ኮ ንሕና ክንሰርሕ ክንክእል ኣለና ሕጂ ካብቲ ኣነ እውን ካብቲ ፍሬምወርክ ወፅአ ዝዛረብ ዘለኹ ኣብኡ ይበፃሕናን ዘለና ከመይ ኢና ክንገብሮ ኣይበፃሕናን ዘለና ኣብ ብከምዚ ጌርና እንተሓዝናዩስ እንታይ ይመስል ኢና ንብል ዘለና ብከምዚ ርድኢት እንድሕር ተረዲእናዮ ናብ ዕርቂ ዝኸይድ ናብ ዝምድናታት ምድልዳል ናብ ፍትሒ ዝኸደ ጌርና እንተርኢናዮ ፍትሒ ከይጠፍአ እቲ ውፁዕ ቁስልታትና ዝሓብየሉ ጌርና እንተረኣናዮ ብከምዚ ከመይ ይመስል ኢና ንብል ዘለና እዚኣ ናባኹም ከነቕርቦ ከለና እስኻትኩም ኣካል ህዝቢ ኢኹም እዚ ንሕና ኣብዚ ንዝርግሖ ዘለና ኣብ ዩቲዩብ ንዝርግሖ ዘለና ኣብ ፌስቡክ ንዝርግሖ ዘለና ርእይቶታት ናይ ህዝቢ ክንእክብ ኢልና ኢና ዝንዕኻትኩም ንብለኩም ዘለና መላግቦ ናይ ወለዶታት ስለዝኾንኩም ንስኻትኩም ክንደይ ብንእሽትነትኩም ሪኢኹም ክንደይ ምስ በሰልኩም ሪኢኹም ክንደይ ከዓ ትሪኡ ኣለኹም ንስኻትኩም ነቲ ዝመፅእ ወለዶ ነቶም ካባኹም ዝንእሱ ፈፂሞም እኳ ጥዑይ ዝበሃል ነገር ዘይረኣዩ ንዕኦም ከመይ ጌርኩም ንስኻትኩም ተሕልፍዎ ነዚ ኢልና ንዕኻትኩም ብከምኡ ኢና ናባኻትኩም ንዕኻትኩም መሪፅና ዘለና ሕጂ ከምዚ እንዳገበርና እዛ ናይ ክብሪ ኣብ ናብ ህዝቢ ነውርዶ ኣለና እዚ ድራፍቲ እዩ ኢና ንብል ዘለና ድራፍቲ እዩ ሓገዙና ነፀብቆ ናይ ኩልና ንግበሮ ናይ ህዝቢ ንግበሮ ኢልና ነቕርቦ ንህዝቢ ክሳዕ ዝኸይድ ጌርና ነቕርቦ ዘለና ንከምኡ እዩ ንህዝቢ ዝጠቅም ስለዝኾነ እቲ ህዝቢ ከዓስ ፈትዩ ክዕረቕ ዘለዎ ፈትዩ ፍትሒ ክደሊ ዘለዎ ስለዚ ሓደ ካብቲ ቻሌንጅስ ንዓይ ክረኣየኒ ዝኽእል ከም ሳራ ንዓይ ክረኣየኒ ዝኽእል እንታይ እዩ እቲ ህዝብና ሲ ዋይ እንኳዕ
بقى نقع طريقة كودو نقع طريقة لو تمتعيلوس شلل سوق قبل ايو جن التراوما PTSD اي كتقفني التراوما اي كتقفني تزبدلك اختريا اخا قاليو اي تفلطني خا ازدو يخون دخل زي ازقبرن ازدو يخون كم زي ازقبرن قاليو كم زي خبرة تصنحي حوات ولدن ولادن استخا حدلو እዩ ስለዚህ ሲ ከመይ ገይሩ እዚ ክኸይድ ኣይክእልን እዩ ድሓር ንሽዓት ጥራይ ታይፎርያ ተሐጉሰካ ከምታ መጀመርያ ናፅነት ተሐጉስና ፅባሕ ከይረኣና ዘበልናያ ካብኡ ኣብኡ ከይንወድቕ እንዲሁ እቲ ኢና ነፅዕር ዘለና ስለዚ ንዕኡ ኢና ናይ ህዝቢ ነውርዶ ዘለና ንሕናስ ጀማሚርናዮ ሓናጢጥናዮ ኢና ዘለና ግን ናባኹም ነምፆ ዘለና ናይ ህዝቢ ክንኸኸውን እዩ ናይ ህዝቢ ርእቶም ንኽኣትዎ እዩ በቃ ድምፂ ህዝቢ ንክኸውን ድሌት ህዝቢ ንክኸውን እዩ እቲ ሰራዊት ኩሉ ድዩ ከምኡ መን እቲ ገበነኛ ብመሰረቱ ኣብ ኤርትራ ሲ ብምስጢር እዩ ዝስራሕ ኩሉ ሓደ ሰብ ገበን ክገብር ይለኣኽ እታ ገበን ምስ ፈፀማ ከይነግር ከዓ እሱ ይጠፍእ ድሓር እቲ ንዑ ዘጥፋእካ ይጠፍእ ከምኡ እንዳበለ ሰንሰለታዊ ገበናት ኣሎ ክንደይ ዓመፃት ክንደይ ሃስያታት ተገበረ ኣለዉ ኣብ ጎንካ ከለዎስ ዘይትፈልጦም ሰባት ብኦም እንዳተሃስካ ከለካስ ዘይትፈልጦም ሰባት ኣለዉ እዚታት መን እዩ ዝእክቦ መን ይኽእክቦ መንእሰይ ይኽእክቦ ዘለዎ ንሕና ኢና ክንእክቦ ዘለና ንስኹም ክትእክቦ ዘለኩም እቲ ትሩዝ ፋይንዲንግ ኤቪደንስ እኮ ክንምዝገብ ክኽእል ኣለዎ ሓደ ኦርጋናይዝ ጌርኩም ነብስኩም መናእሰይ ንኩልኩም እያ ንሕጂ ዝብል ዘለኹ ነዚ ንዝሰምዕ ዘሎ ንዓኻትኩም ጥራይ ዘይኮንኩን ዘተመዛኑ ጥራይ ዘይኮንኩ ሲ ንኩሉ እየ ዝብል ዘለኹ ክንስንዶ ክንክእል ኣለና ሓበሬታታት ክንእከብ ክንክእል ኣለና ፅባሕ ንጎስ በዳሊና ብዘይንፈልጠሉ እዋን ወዲቕና ነንሕድሕድና ኣብ ምብላዕ ከይንኣቱ ክስቶ ዶ ይኸውን ኢኻ ትኸይድ ሕጂ ዘለካ ክስቶ ተባኢሰ ነይረ ክስቶ ዶ ይኸውን ግን ነዚታት ዝእክብ ጭብጥታት ዝእክብ ክህሉ ክኽእል ኣለዎ ስለዚ እቲ ጭብጥታት መን እዩ ንብል ሰራዊት ኩሉ ይኮነን ሰራዊት ደቅና ቆልዑ ንኣሽቱ ትሕቲ ዕድመን ልዕሊ ዕድመን ኣለዉ ኩሎም ገበነኛታት ድዮም እንታይ እዮም ከገይሮም እንታይ እዩ ተገይሩ እዚ ኩሉ እዚ ዘፃርኮ ትሩስ ኮሚሽን ክቀውም እንዲሁ ግን ንሕና ከዓ እዚ ደንበ ፍትሒ ከኣስ ኣትሊስት ነዚ ክንገብር ክንክእል ኣለና ናይ ሂውማን ራይትስ ኮሚሽን ሓበሬታ ኣለዎ ንሕና ከዓ ሓበሬታ ክንእክባልና እሶም ሓበሬታ ባዕሎም ፈጢሮም ኣይኮንና ምፅሞ ካብ ሰባት እዮም ረኪቦም ነዚ ሓበሬታ ኣኪብና ቀራኒፍናዮ እንተፀኒሕና ዝሓሸ እዩ ይብል ካሊእ በካ መስለኒ ብዛዕባ እታ ኢንትሪም ኮንስቲቱሽን ተዛሪብካ ነርካ እዎ ኢንትሪም ኮንስቲቱሽን ክህልወና ኣለዎ ሕጂ እኳ እዩ ንዕኡ እኳ ኢና ንሕና ሕጂ እውን ነዚ ነዳሉ ዘለና ኮ ንድሓር ይጠቕመና ንድሓር ሲ እቲ መንግስቲ ኣብ ዕሙት ኮይኑ ከይመፅእ እቲ ዘሰጋግረና ናብ ዲሞክራሲ ዘሰጋግረና መንግስቲ ዓይኑ ከይዕመት እንታይ እየ ክገብር ከይብል ንሕና ንክለዝ እሞ ነመሓይሾ ነዚ ተጠቕሞ እዚ ክሕገዝ ይኽእል እዩ ኢልና እጃምና ንገብር ዘለና ንዕኡ እዩ ስለዚ ኢንትሪም ኮንስቲቱሽን ንኣብነት ናይ ስኒት ዘዳለዎ ኣባላት ስኒት ከለና ዝተዳለወ ትራንዚሽናል ጃስቲስ ዶኪመንት ኣሎ ናይ 1952 ናይ 1997 ኣወሃሂዱ ኣመሓይሹ ዝገበር ኣሎ ናይ ካልኦትን ክህሉ ይኽእል እዩ ነዚ ነመቃርሐዮ ሕጂ እንድሕር ዘይሰሪሕናዮ ሽዑ ክንሰርሖ ይንኽእልን ኢና ንሕና ካብ ዕግርግር ካብ በዓል ከም ሊብያ ካብ በዓል ከም ሶማል ካብ በዓል ካልኦትኩም ከይንኸውን እኳ ኢና ሕጂ ንዳሉ ንብል ዘለና ስለዚ እወ ኢንትሪም ኮንስቲቱሽን ሩል ኦፍ ሎ ዝበልኩ ኣብቲ ግዜ እቲ ሩል ኦፍ ሎ እንድሕር ዘይሃልዩ መምርሒ እንድሕር ዘይሃልዩ እቶም ግዳያት ተመሊሶም ካልኣይ ሻዕ ግዳያት ክኾኑ ይኽእሉ እዮም በቶም ገበነኛታት ከፈራርሕዎም ይኽእሉ እዮም ወይ ከዓኒ እቶም ግዳያት ባዕሎም ከዓ ኢዶም ኣልዒሎም ሕነክፈድዩ ይኽእሉ እዮም ድሕሪ ግዝኣት ሕጊ ዘይሃልዩ ስለዚ እታ ኢንትሪም ኮንስቲቱሽን is important whichever document it will be it is important ክብረኣብ thank you ናይ ጀርመን I really ረኣኽዋን ነይረ
كريئة تسعبينو نمتاكم تبجرو تقوي مدو يتقامن كأني نعوغم جمناون أب كمزي كانتو نخألينا أي هوب ناي مبزحتو مليسالكم خون يخألي نترئي تاتاتكم نتقن أتي ناي input work plan كدالو خلو حقزانا سلزغوني مسانا خاقونكم كأتدالو ولا نعو مسانا خاقونكم كأتدالو نعدمكم هنا ساعد عندهم خايت تصنحوا مسانا خونكم أدالو I think مليسين خون خالي سنقال بحري زي حالي فنان خينا قال مل على ويك أخال أطلقتي ملو كبرب هلخا دكتور فتخل ملو ملو دكتور thank you دكتور سارة منالباش انت اخبر دلي تسويتنا مالي اخمو نحنا خباخاتكم ازينا نتبنينا سلازي ناي بحكي انبيبكم نتسند عبت سند خقاطم زخئل بالدهوتات مسكال متأسسار انتاي خون زلو زبل خليكم اقريبكم انمو بشم اريتراو عدراش خمس قناكم ترحي زدالي ناي بحكي نفعات تتفاز لكم من أسياتكم نفسي حق مالكم هذا كمت دكتور سارة زبلتو السنة مدرخ زي أزلنا نحن الدارين أزلنا نتي conceptual framework بتحريو خاون تلقى تسمع معنا كلنا جن نمتى يكون وردنا نبتي تقامات أبدي تقوار نايزي انتي تقامات كقاطعونا نزبل قال حتاتكم أو أعريبكم أنا لكم خبر كنا خن ملشينينا سلازي أدنتستي سباتيكم متانا حبي الأمانة أب بينو جزات رح سلازلنا سلازن كتا جزازين حبيرا زسرحلو بايتا كنا دلدل علينا نزين فينا عدالينا يزلنا أما معبالون نتي نتقباري أب تقباري خقات أمزخيل بدوخطات إلكم زتقوشكم وخاني خبر كنا على أي درجة لا عدالينا يزلنا على فالناتو بارتناتو كوينو بالمسؤول هذا أساسر حبيرنا فبنصرف منو ما يتأراترن نحن كل جزء بقط وجهات هلو خبرنا لعلق إلاتات هلو بس لا يكأني زمان الساعات اللي عصم نحسكم مالتي صباح نساتهم يوم نتوم معكتو يحواتنا من نقوه خينو نزو قدايزي زتو قبروهم بتانا خسر حلوهم دابلنا كل جزء نزارب سببي بحبار كوينا سريحنا ناتنا ناتكمن سند حيزنا أمود أتقالي نابتي خالد زترفة حبرة سبنا عند قوسنا ما حبرة سبنا أكلكم قبركم كنادنا خبرة بعد الثانية society centered تكون خلاص victim centered تكون على سنت زي كوينو مو society centered مو كون أي كذي كلتي ودار كتما عقلي تخليني خا معناته توم victims أكل نايت society سلزقون سلالي انت اليوم كينو حبيرنا خن زت خلنا قاني كنا محيشان خيرنا ساز اب حدا اينا زلنا مسخاتكم زياده عم كوار فقاطم صيغماتكم كتبصن مو كله ريفرد كوينو سلازلو بيزنا لنا دسي نتوتاتكم عليكم بحبر كنا خنا ما وينا كن برمان قد يجن انتي خال زبكوا ريكم انتخونكم السمينار كنقبرو خلنا انتي ناقرنا قدامي معلتي situation analysis ناقرنا ساز أبقاقسانا تاكتي United Nations Commission زتبقست رح يكون ساز دارقا بوغن ناسي دقا زخونة كنتناتات أجيرنا إنا ساز أزاميدنا إنا نعو أو خمزة أجيرنا إنا ساز بوغن نانتينا نبل situation ناي إريتراسي زتمال أفريتا ألنا أبينا تبقيسنا تنقال سندات أدالينا زبلينا سلازي قلبيت يانسا حنت قلبيتها قلبيت كن ترقم يبلان قلبيتات مس قلبيت تحيزن سنسنت كوينن طرحنا حرمت نجار وصيت كبانا زغانا فرأيت انتي متينا بتحبرة سنتر قبر خونا له كل نصرح الصراحة سلازي قدم حبرة سبنا يحوز له هذا سمر فرتسب كل ونا له سلازونا فمش بيلدينز بالعرس تمشينا إذا كل تعلنا إذا كل بزعبا فتح ولا بزعبا قطبا وعبيت ولا قال ما لي نقوم يقولون حبرة فمن حدا كوينو تسامعنا تساني يبقى تعصب ذيك إيرو إلا نتخلق تعريبنا لنا
ዝጎድላ ተማሊኡ ኣብ ተግባር ከጋጥማት ፀገማት ዝኽእሉ ንዕኦም ኣማሊእና መሊትና ሕብረተሰብ ብምሉኡ ኣብ ሓደ ኮይኑ ብሓደ ህርመት ከም ዝኸይድ ከም ሓደ ደቂ ሃገር ንኩሉና ዝብፅሓና ሃገራዊ ዕማም ምዃኑ ክንሕስብ ክንክእል ኣለና ንኩሉ ስለዚ ኩነታትካ ይገዝኣካ እቲ ሕብረተሰብ ሳነን ስኒት ዘለዎ ሕብረተሰብ ክትውንን ክትክእል ኣለካ ሳልሳይ ሕጂ ናብ ምንታይ መፂና እሞ እቲ ሕብረተሰብ ግን ንክሳነ እንተደኣ ኮይኑ ኣብ ውሽጡ ኣጋጢምዎ ዘሎ ፀገማት ናይ ፍትሒ ጉድለት ብከመይ ጌርና ነተዓርቆ ትብልካ ነዚ ኣምፂና እያ እዚኣ ከዓኒ ኣካልናት እያ ነንበይነን ጌርና ነቅርበን ኣለና ምክንያቱ ነንበይነ ጌርካ ሒዙ ክደልክልፍ ግን ኣቲኻ ዲቴይል ንክትስልዝብ ይሕግዘካ ማለት እዩ እምበር ከም ሰንሰለት ጌርና ኢና ኣብ መወዳእታ ክንሪአን ብድሕሪኡ እንታይ ክትመፅያ ብዛዕባ ስቴት ቢልዲንግ ሓንቲ ወይ ትዛረቡ ነርኩም ሰገድ እውን ዝዛረብ ነይሩ ካሌብ እውን ኣልዒልዋ ክብሪ እውን ኣልዒልዋ ኮነተግብሮ ዲና ኩሉ ኩነታትና እኮ ነዚ ከተግብር ዝኽእል ክስከም ዝኽእል ዕኑድ የለን ከመይ ጌርና ንገብሮ ሓቁኹም እንታይ ንብል ኣለና ሕጂ እውን እኮ እቲ ሕብረተሰብና ተበታቲኑ እዩ ዘሎ እዚ ዝተበታተነ ሕብረተሰብ ነዚ ትራንዚሽናል ጃስቲስ ክገብር ኣይክእልን እዩ ሃገር እውን ክሃንፅ እቲ መንግስታዊ ትካላት እውን ነቲ ፈሪሱ ዘሎ ኮነይ ተባሂሉ ፈሪሱ ዘሎ ትካላዊ ብቁም ጌርና ክንሰርሕ ኣይንክእል ኢና ክንሰጋገር ኣይንክእልን ዲሞክራሲ ይኹን ናብ ፍትሒ ይኹን በዚ ዘሎ ክንሰጋገር ኣይንክእል ኢና እሞ እንታይ ዳ ህንፀት ሃገር ንብሎ ዘለና ህንፀት መንግስታዊ ትካላት ማለት እዩ ስለዚ ኣብቲ ውሽጥናቱ እንተይ ንብሎም ዝነበርና እዞም ሕጂ ኣካላት ናይ ፍትሒ ኮይኖም ዘለው ኣብያተ ፍርዲ ሴኪሪቲ ወታደር እዚኦም ናይ ዓመፅ ኣካላት ኮይኖም የገልግሉ ኣለዉ ዝብል ናይ ዝበዝሐ ሰብ ርእይቶ ኣሎ ስለዚ ሪፎርም ክግበር ኣለዎ ዝብል ኣካል ናይቲ ስቴት ቢልዲንግ ነዚኦም ከመይ ጌርካ ነዚኦምን ካልኦትን ነቲ መሰል ናይ ደቂ ሰብ ንምውሓስ መስራቱ ዘለዎም ዴሞክራቲክ ኢንስቲቱሽንስ ከመይ ጌርካ ትሃንፆም ከመይ ጌርካ እሳብ ንበይና ከጠለበት ጌርና ኣለና ኣብ መወዳእታ ንስንፋዕ ተዘራሪብና ምስ ወዳእና ምዚአን ከዓ ኣብ ሰንሰለት ክትኣትያ ብድሕሪኡ ብዛዕባ ሮድማፕ ኣለና ሮድማፕ ሕጂ ነዞም ኩለን ዝበልናየ ቀለን ኣቢሉ ከመይ ገይሩ ይሰርሕ ደረጃ ብደረጃ ዓይናይ ቀዳምነት ዓይናይ ምትእስሳር ጎናዊ ምትእስሳር ዘለዎ እዩ መወዳእታ ፈላሊኻ ክትሪኦ ኣይትኽእልን ኢኻ ላም ፍርቂ ጎድና ኣይትሰብሕን እያ ስለዚ ነዞም ኩሎም ፕሮግራማት ንብለን ዘለና ሃገራዊ ፕሮግራማት ናይ ምውህሃድ ስራሕ ክህልወና ኣሎ ነነፍሲ ወከፍ ኣብ ትፈልጡኹም ስኻትኩም ተማሃርኩም ኢኹም ፕሮግራሚንግ ዝበሃል ኣሎ ፕሮግራሚንግ ማለት ፕሮጀክትታት ኣብ ሓደ ኣኪብካ እንደገና ኢንተግሬት ትገብራ ንኽጥዕመካ ግን ንዝርዝራቱ ንኸተውፅእ ግን መጀመርታ ዲስኢንተግሬት ክትገብረን ክትክእል ኣለካ ዲፈረንሽት ክትገብረን ክትክእል ኣለካ ዲፈረንሽን ሪኢንተግሬሽን ከዓ ሽዑ መፅእ ኣብ መወዳእታ እቲ ፕሮግራሚንግ ንብሎ ዘለና እዚአን ኣዕኑድ ንብለን ዘለና እዚአን ቀንዲየን ተመሳሲረን ዝኸዳየን ጎናዊ ምትሕግጋዝ የድልየን እዩ ተደጋጊፈን ዝኸዳየን ክንብል ከለና ንዕአን ኩለን ሓላፍነት ዝስከሙ ናይ መንግስቲ ኣብያተ ፅሕፈትን ሰባትን መዲብካ ጎኒ ንጎኒ እንዳተናበቡ እንዳተሓጋገዙ ንኩለን ግን ክትግበራ ይኽእላ እየን ስለዚ ሎሚ ዝረአየና ዘሎ ሕፅረት ንብል ኣብ ስቴት ቢልዲንግ ኣብ ኔሽን ቢልዲንግ ኣብዚ ትራንዚሽናል ጃስቲስ ንብሎ ሓደ እውን ናይ ቁጠባ መደባት እውን ክህልወና ኣይጀመርናዮን ኣይዝሓዝናዮ እዚኦም ኩሎም ተኣሳሲሮም ምስ ከዱ ኣብ መወዳእታ ንምትግባር ብዙሕ ከፅግም ዝኽእል ኣይመስለንን ኣብ ብዙሕ ሃገራት ተተግቢሩ ዝዓወት ኣለዋ ጌረን ክሕዝኦ ዘይከኣላ ከዓ ዝፈሸል ኣለዋ ነዚ ኢና ክንብል ዘለና እሞ ምስ ናይ ኩልኩም ርእቶ ንሰማምና ኣብ ምህርታሙ ብሕልፊ ንስኻትኩም መንእሰያት ኢኹም ሃባኩም ብዙሕ ኢና ንፅበይ እና ጥራሕ ይኮና ህዝብና ሃባኩም ብዙሕ እዩ ዝፅበይ ተናቢብና ኣብ ሓደ ርእስቲ ኣብ ጀሚርናዮ ዘለና ርእስቲ ኣተሓዊስና እንዳምዕበልና እንተደኣኺልና ግን ህዝቡ ንጥቀብ እዩ ብውሕዱ እዚ ኣብ ግዳም ዘሎ ህዝብና በተሓሳስቡ ኣብ ሓደ እንተደኣ ጌርናዮ ፅባሕ ኮነ ትለውጢ ኣብ ዝመፀሉ ስሕተት ይንዋሕ ይድንግል ኣብ ውሽጡ ዘሎ ህዝብና ከዓኒ ክምህሮ ስለንኽእል ክንረድኦ ስለ ዝኽእል ህዝቢ ከዓኒ ፅቡቕ ነገር ኩሉ ግዜ ይደልዩ ደቁ ኢና ኣማራፂታት ዘለዎ ፅቡቕ ነገር ምስ ንህቦ ካብቲ ኣማራፂታት ንሕና ነቕርቦ ዝሓሸ ኢሉ ዝሓሰበ ህዝቢ መሪፁ
ተግባራዊ ክገብሮ ከም ዝኽእል ከዓ ብዙሕ ኣይንጠራጠርን ተፅቢትና ኣማሊእኹምና ኣብ መጠን ንላዕሊ የመስግነኩም ብፍም ኩሎም ኣባላት ናይዛ ተናዝ ሕጂ ናብ ካልኦት ሓልፍ ዶክተር ሳራ ካልኦት ብፆትና ኣነን ሳራን ዝሃብናዮ ርእቶ ተወሳኺ እንተዝኣልዩኩም ዕድል ክበኩም እንተዘየለ ናብ እስማኤል ክቐርብ እየ ቅድም ንኣባላትና ርእቶ እንተልዩኩም ንክፊክ ተልሕፅር ዝበለ ጌርኩም ድሓር ናብቶም ምሳና ዘለው ሕጂ ብፆትና ሰነድ ዘይንበቦ ነዚ ፕሬዘንቴሽን ጥራሕ ሰሚዖም ነዝናትኩም ርእቶውን ኣብ ግምት ኣትዮም ኣብ ፀብፀባ ኣትዮም ርእቶኦም ክህቦና ናብኦም ክንሰግር ኢና ኣይርአን ኣለኹ ስለዚ እስማዒል እሞ ተዛረብ ብሓደ ብፆትና እንተለውን ኣብ መንጎ ክኣትው ክእሉ እዮም ሓወስ እስማዒል ثانك يو سنغال حنتي لبوا لاتني وهلا خدت ساعات يو جزيهم حجي بحالهم وديهم مش من دقيقة حتى ريكنا الله مالك يعني كاب ساعتي بناتي زرار باسي بناتي ساعات سي شديش تسقاو شمونتي زي زي فيدباك سي ننحيتكم نايجزاكم سلوزكم سابكالو نقولوا نيركم بريا أبزي برزنتيشن تقول سي وطبعا نحدد مسئلة زلنا عدل نركبها يكونان مالتي زي كامل واحد زي طبعا I assume يعني سي working process very useful قب موراتنا نسبيه هاني خومي يعني نهاية solution كمسو زي كذا سي solutions كمسو زهيلي مساعدات قالوا قبرون كله what we need is سلام جزيء زمسو سي حدا بانكي زدلينا البنك نا تقمت عند حسنينا بتجزي يدلينا مالك يعني حجي بقى سي بخمي تردي يردو أنا reconciliation مالسي يعني حلفة مسي يعني مسزلو منتي صباحي زقبر ميلا يعني reconciling the past with the present for the sake of the future زي كترجم ناي يعني ناي كمسمعي ترجم ناي transitional justice تبع يعني حتى بقى أنا حتى دليل زلوسي أنا ساعة مستومي ترتارات أمس يوم نورنا عملنا institution يبلنا نجلس بنا جلس يبلنا نحنا جينا لنا بس أنا لنا dictatorship يعني state هيكونين يعني ولا سجينا state يبلنا ولا أبي هنسانا ستيتس كمان يعتنانا لنا هجا أنا قلت أنا قبل خبر هذا دليل زلوا هو كاني عتن دليل زلوا مو أبتي مصنعته نما قمت زقولكو لحنا project in progress كوينو قمت كاتو زلوا يعني timing framing of timing و حجز زلوا كنت قلت أنا قد أسي يعني أنا سي حجي for casual participant based radio إذا حجز زلوا سرعات زقبرو زلوا جبنا تراحي وبجمز وسد خريون كله خمسون كله لأن بالكم يكونن يعني هم يكونن يعني كنation state نحن أنا I believe we have an evolving nation state هنا زي توده سلذي زي كتير زخلتيو نجار عبجمت قاتو صدقيو بحالا أنا دهرو بقى أنا إذا بركون زي نيشن بيلدينج كذي علان كله على فصوبه من أبتو أوديو سمعيه أبتو بشرشة يشمي ناي جزازته سنقال كزارم كله انتايلو يعني أجد أسي كروشال زلو بيدنا نقر كونتراكتيو سوشيال كونتراكتيو إلي يعني وتي سوشيال كونتراكتيو بقى تي مع صف خفت زلو ناب كله لكن زلو ديسمانتل كتكورو على لك نعوز تكي غاني ثاني جاستس كله سي ناي جاستس انسترومنتس كله كله يعني حق كله كله يعني فلازم حق زي ما يخبروا who is going to do it يعني all of this are pending يعني نهاية زي اللي نجريو فلازم معهم يجي حتى كم دليل زلو سنغال كباف سنغال سلسمع هو إذا contract social contract كم infrastructure ناي مساجري نا nation building مها وش nation building كاري تي reconciliation دو transitional justice دو غلطاتي
ዝግበረሉ ሸነኽሲ እዚኣ ኣሲ ኮይኑ እያ ሕጂ ሲ what are your progresses يعني እንታይ ፕሮግሬስ ኣለኩም እቲ ሶሻል ኮንትራክት ሲ እንታይ ክሕዝ ዘለዎ ብኸመይ ክጅምር ኣለዎ ከም ፕራዮሪቲ ክትርእይዋ ዶ يعني አትሊስት ሲ ዝገዛዚ يعني ዝገዛዘተ ሲ ከም ግሩፕ ሲ ያልኩም ሪኢኹም ኣለኹም يعني ሰንጋል ከምኡ ኢሉ መታን ዓፁ ኔሽን ቢልዲንግ ከዛዝም ከሎ ሲ يعني ኣለኩም ዶ ፕሮግሬስ ኣለኩም ዶ what do you foresee يعني how do you see this important crucial thing እሱ ተዘይላ ታኔሽን ስቴት የላን يعني قلت له صقمي قلت له تخيلين يعني ويكا ቪሽን ሰርክል ይናናቱ يعني ስልጣን ዘዝ ሓደ ጥራሕ يعني قالت فنا يخنبر ማለት እዩ thank you very much anyway I appreciate بزيبتني ጽቡቕ ዝኾነ መጽናዕቲ እዩ ከም يعني project in progress يعني ገና ክውዳእ ዘሎ ክምላእ ዘሎ እያ ነግረ መገደ ክብሎ ዘለ ዘለዎ ነገራቲ ከም ኤግዛምፕል ሻምጽፍሎ ዘለኹም ሳውስ አፍሪካ ገበታት ገለ يعني ብዙሕ ሰክሰስ ኣይከደና ለምክንያቱ ኢንተርፊረንስ ስለ ዘሎ يعني ሓደ ነቶም ገበኛታት ተኸላኸልቲ ስለ ዘለዎም يعني እቲ ወስተርን ኢንተረስት ግሩፕስ ካብ ኣሜሪካ ሒዝካ ክሳብ ዌስት ገለ መለ ኣብ ሳውስ አፍሪካ ዝኸይ ዝነበረ ገለታት ገለ እዚኣቶም ኢዶም ይጥውሉ ስለ ዘለዉ ሲ ሓደ ካብቲ ሽግር እዩ ኣብቲ መፅናዕትኹም ድማ ክትርእይዎ ዘለኩም ሓደ ካብቲ ጉዳያት እዩ ኢለ ከዘኻኽረኩም ይፈቱ thank you very much ኩልኩም ኣብ ዘለኹም يغنيلنا اسماعيل أقدسي رئيتها قريبك مس باشايكا مين يقريبو زلو باشا قريبك لها باشايكا عبد الكبوم حفيرنا هم اللي يمكن في التلفزيون بيزينا مقطع اوكي ثانك يو سمدال كذا ربي هو فقيد تبقى يدلك يغني لنا كذا بطعم انا مسكين ان برينسيبل بمسرة مصنعات ዝበሃል መደብ ንባዕሉ እውን ሓደ ኣዝዩ ኣገዳሲ መደብ እዩ ምክንያቱ ሕጂ ከነፅንዕ የድልየና ማለት እዩ ስብሓን ወመንቲ ቅሩብነት ክህልወና ተብተብ ከይንብል ግን እንታይ እዩ ብቀዳማይ ኣብ ዝነበረ ህንፀተ ሃገር ዝብል ትምህርቲ ክወሃብ ከሎ ብዙሕ ማለት ዘደቕናዮ ናይ ህንፀተ ሃገር ባይታታት እንታይ ክኾኑ ከም ዘለዎም ትካላት ናሽናል ሪኮንሲሌሽን ዝበሃል ኣነ እውን ተሰማማዕ ኩሉ ፅቡቅ ገይረ ማለት እዩ ኣብ ልዕሊኡ ግን እቲ ከም ለበዋ ክብሎ ዝደሊ ርእቶታት መፂእኩም እዩ ንሕና ዘይሰማዕናዮ ንስኻትኩም ጥራይ ትሰምዕዎ ምስቶም ማለት ትፅበይዎም ሰባት ካልኦት እውን ኣለና ማለት እዩ ሽዑ ዝሃብናዮን ወላ ኮሜንት ዝገበርናዮን ነገራት እውን ኣሎ ብፍላይ ከዓኒ ኣብቲ መደምደምታ ከም መጠቃለሊ ሰንጋል ክትዛረብ ከለካ ዝሃብካዮ እንታይ ዝበሃል ኩለና መግዛእቲ ዝነበረ ሓደ እዩ ትሽግርና ብዝመስል መንገዲ ስለ ዘቕረብካ ንዕኡ ኣነ ርእቶ ሂበሉ ነይረ እቲ ኮሜንት እቲ ናይ ክስታይኩም ማለት እዩ ሕታምኩም ኣብቲ ናይ ዩቱብ ስለዚ ኣነ እንታይ መረፅኩ እቲ ዝመፃኩም ሃናፅ ነቐፌታ ይኹን መምላእታ ኣብ መእተዊኹም ከም ክለሳ መጠን እዝን መፂናስ ብከምዚ ድማ ርኢና ኣለና ኣብ ግምት እቲና ኣለና ወይ ምባል እዩ ምክንያቱ ተዘይኮይኑ እቲ ሰብ እንታይ እዩ ዝኸውን ኣነ በዛ ነብሰይ እንታይ ኮይኖም ዳእዮም ኮንሲደር ድዮም ዘይገበርዎ ኮይኖም እቲ ርእቶ ዝሃብናዮ ዝብል ይመፃኒ ማለት እዩ ሓሳባተይ ንኣብነት ኩለን ኣብ መግዛእቲ ዝነበረ ሓደን ክበሃል ከሎ ኣነ ዘይተሰማማዕ ኩሉን ርእቶይ ዝሃብ ኩሉን ማለት እዩ ላቲን ኣሜሪካ ንኣብነት እንድሕር ክንወስድ ኮይና ከም ዝሎም ክወሃብ ዝወዓለ ናይ ቺለ ዘሎ ናይ ገለ ዘሎ ናይ ኩለን ኩነታት እንድሕር ክንሪኢ ኮይና ኣብ ላቲን ኣሜሪካ ዘሪ ሪዝን ዋይ ላቲን ኣሜሪካ ተባሂሉ ማለት እዩ ስለዚ ናተይ ኣተሓሳስባ እንታይ ማለት ኣብኡ ዘለዎ ሓጂ ገዛእቲ ዝነበራ ስፓኞለን ፖርቱጋል ኔን ኣይ ቲንክ ተንደበዝሓ ብዓብይ ናይ ብራዚል ናይ ተንካልኦት ከዓኒ ስፓኞለ ማለት እዩ ናይ ብራዚል ከዓ ፖርቱጋል ማለት እዩ ሕጂ ተን ገዛእቲ ሓይልታት ንባዕለን ዲፈረንስስ ኣለወን ግደፍ ወደ ተገዛእቲ ሲ ተን ገዛእቲ ሃገራት እውን ፍልልያት ኣለወን እንግሊዝ ዝገዝኦ ዝነበረ ጀርመን ዝገዝኦ ዝነበረ ዝኾነ ኮታ ጣልያን ፈረንሳ ዝገዝኦ ዝነበረ ኣብ ኣፍሪቃ ፍሉይነት ኣለዎ ማለት እዩ ንዓና ጣልያን ገዛእልና ከሎ ፍሉይነት ኣለዎ ማለት እዩ ሃይለ ስላሴ ክገዛእና ከሎ ፍሉይነት ኣለዎ ማለት እዩ
ደርጊ ክገዛእና ከሎ ፍሉይነት ኣለዎ ማለት እዩ ናይ ባዕልና ድማኒ ከምቲ ክግለፅ ዝወዓለ ናይ ሕጊ እንዳባና ካብ ዝድምሰስ ካብ ዝርሳዕ ነዊሕ ገይሩ ኣሎ መንእሰይ ጀነሬሽን ሕጂ ዲግ ገይሩ ደብተራት ገንፂሉ ገለታት ታሪክ ተመራሚሩ ክረኽቦ እንተደይኮይኑ ተረፍ ብደይብሉ መንገዲ ተደምሲሱ እዩ ብምክንያት እቲ ዘሎ ስርዓት ናትና ፍሉይነት ማለት እዩ እቲ ዲክቴተር ናትና ድማኒ ግዜ ተኸደና ስለ ዘላ ቁሩብ ሳማራይ ዝገበረን በዘወይ እግረ መንገደይ ኣይንኣምን ኢና ፍሉይነት የለን ዝብል የለን ኢለ እንተኮይነ ተጋግየ እቲ ፍሬምወርክ ዝብል ሓደ ፍትሒ እንተኢልካ ትፍትሒ እዩ دحراي ملش مس وداكو دحن نو اسملي مثلا تنوحل قلنا لهم خاخيت قلنا له قدامي سي سمات كنت برتن فان تنقربين جناب تنشن بيلدنا قدامي تخي سلازلفا لازم لهم ارستي نقم تخاخيت مو تنري تفاقربنا كتاساسرو سلازدلخو كي دخنو خوين تانس دحن حجون نابزئه انترناشنال فريم ورك كله ملؤان حضرات اب كل كتقمالو فتينا كالنج ግን ኣብ ምትግባር ዘጋጠመን እዩ ፍሉይነት የብልና ናይበልና ምክንያቱ እዚ ፕሮግራም ትገብር ስለና እቲ ፍሉይነትና ኣብ ግምት የእቲናስ ብኸመይ ፍትሒ ብኸመይ ይግበር ንዝብል ጁዲሻል እናን ጁዲሻል ኢና ተክናን ጁዲሻል ንብሎ ዘለና እዚ ሕብረተሰባዊ ዝኾነ መፈታትሓ ናይ ግርጭት ኣለና ሓቃሎ ኢና ስለ ዘለና ሲ ጽኡ ከምዘይ ይበልናን ከምዘይ ንደልን ጌርካ ተቅረባት ከይትመስሎም ንሰማዕቲ ኣብዚ ኣዘላት ካስታይ ጌርካስ ናብዛ ናይሎም እኺ ናይሎም እንታይና ንብል ዘለና መቃን ኣሎ ፍትሒ ኣይፈላለን እዩ ኢና ንብል ዘለና ልዕልና ሕጊ ምስ ኩነታትካ ከም ዝሰማማዕ ትገብር እምበር ሓደ እዩ ፍሉይነት ግን ኣሎ ምስ ፍሉይነትና ካስተማይዝ ንገብሮ ኢና ተሰማሚዕና ስለ ዘለና ሲ ኣብን ካልኦት ኣገደስቲ ነጥብታት ዝተዓዘብካየን ሓጋዝ ርኢቶታ ትበና ኣብ ዝተሰማማዕናሉስ ከምዘይ ተሰማማዕና ጌርና ነዊሕ ግዜ እንተዘይወሰድና ኢለ ናይ ቃላት ጌረ እንተኮይነ ይቀርታ ዋላ ቀዳማይ ዋላ ሎ እንታይ ነግበር ሕጂ እውን እንተኾነ እንታይ ክትገብር ኣለካ መረፅኮ ኣነ ከምለቦዋ እቲ ናይ ምቕባልን ዘይምቕባልን ናትካ ስልጣን ኮይኑ ንስኻ ትሰምዕ እሞ ሰሚዕካ ዳሕራይ ኣብ መደምደምታ መልስኻ ቃሓድ በለካ መልሲ ክትህብ ትኽእል ኢኻ ማለት እዩ ተደይ ኮይኑ ነቲ ሰብ እንድሕር ጠጠው ኣቢልካ ኣብ መንጎ ሓሳባቱ እናገለፀ ከሎ ኣተሓሒዙ ምስቲ ተገልፀ ኩነታት ክንርስዖ ኢና ማለት ኣይኮነን ናይ ትማሊ ንዕኡ ኣነ ኣብ ግምት እትየሲ ከተኣሳስሮ እየ ዘለኹ ምስ ናይሎም ግድን ናይ ሕጂ እውን ትኮልፈኒ ኣለኻ ስለምንታይ ሞደሬተር ኳ መሰለ ይኳል ሞደሬተር ነንጉዳን ወኪል የዛረብ ዘለኹ ስለዚ ሕፂርካ ክትቕርባ ትኽእል ትኾንካ ኣቕርባ እንድሕር ሕፂርካ ክትቕርብ ዘይትደሊ ኮይንካ ግን ትከትፋ ማለት ንፀገም ኣይኮነን ተቐቢልና ካይና ትርኢቶካ ናይ በቀዳማይ ተቐቢልና ኢና ንሰማማዓሉ ኢና ኢልና ካይና ኣብዚ እውን ከምኡ ዓይነት ርእቶ ተቐርብ ከለካ ንሰማማዓሉ ኢና ንብለካ ኣለና ትዕዝብትካ ኣሕፅር ኣቢልካ ኣቕርበና ሕቶ እንተለካ ሕቶ ሃበና ዓራበል ሕቶ እስከ ክሓትት እምበኣር እሞ ደልየኹን እዚ ናትና ስርዓት ናይ ሃገርና ዘሎ ማለት ሲ መብዛሕትኦም ጀነራሊ ዲክቴተርስ ኩላቶም ኢንሲዲየስ ዲዚዝ እዮም ማለት ሲ ጥዑማት መሲሎም ይብገሱ እሞ ቀስ እንዳበሉ ዳሕራይ ሓደገኛታት ይኾኑ ማለት እዮም ናይ ኣፍሪቃ ሕጂ ዋላቶም ናትና እንድሕር ርኢናዮም ከምኡ ዓይነት እዮም ከምዚ ሕማም ዳሓር ኢልና ንፅውዖ ኣብ ቋንቋና ከምኡ ስለ ዝኾኑ ስቲል ሕጂ ኤግዛምፕል ክንወስድ ከለና ኣብ ናይ ኣፍሪቃ ዘለው ከማን ግርም ኮይኖም ይብገሱ እሞ ድሓር ግን እንዳበርትዐ የኸይት ናቶም ናይ ምልኪ ጠባያት ማለት እዩ ኩለን ሃገራት እንድሕሪኢና ዋላ ሳውዝ ኣፍሪካ እንድሕሪኢና ከማን ፎርማሊ እምበሪ ከም ዝኽብሎ ፀንሐ እስማዒል ብተግባር እንድሕር ክንሪኦ ኮይና እታ ዝገደደ ሽግር ዘለዎም ዝዓበየ ብሕማም ዝሳቀዩን ብድኽነት ዝሳቀዩን እሳቶም ኮይኖም ትረኽቦም ቶም ፀለምቲ ማለት እዩ መሬቶም ዘሎ ትሕሶኦም ዘሎ ቁጠቦኦም ዘሎ ኩሉ ነገራት እቲ ንስቴት ዝገብራ ነገር ዶላ ዝገብራ ነገር ኣይረአን ኣሎ ማለት እዩ ኣይጣበቐሎምን ኣሎ ንዓኣቶም ማለት እዩ ሕጂ በዚ ምክንያት እዚ ከዓ እዮም ፍልይ ዝበለ ፓርቲታት ሃልየን ኮይነን ኮምፕሌን ገብራ ንረኽበን ከም በዓል ኤፍኤፍ ዝኣመሰሉ ማለት እዩ ናይ በዓል ሩዋንዳ እንድሕር ወሲድና እውን ብፅቡቅ ዋላ ይበገስ እምበር ዌር ቱሞሮ እንታይ ክመፅእ ከም ዝኽእል ውሕስነት ብዘይብሉ መንገዲ
እዩ ዝኸይድ ዘሎ ክትብል ትኽእል ኢኻ እንተ ደኣ ሃይፖተሳይዝ ክትገብር ኮንካ ምክንያቱ 30 ዓመት ንላዕሊ ዝኣክል ሓደ ኣካል እንድሕር ኮይኑ እንደገና ካልእ ትራንዚሽን ዝጠልብ ኮይኑ ይስማዓካ ማለት እዩ ሓደ ሕንፍሽፍሽ ክመፅእ እውን ከም ፖሲቢሊቲ ኣሎ ክትብል ትኽእል ስለዚ እዞም ኣብ ኣፍሪቃ ዘለው ዲክቴተርስ ወይ መራሕቲ ክንሪኦም ከለና ክጅምሩ ዳሓን መሰል ፀኒሖም ግን ከዓኒ ቁስሊ ዘቐምጡ ንድሓር ሕማም ድሓር ዝኾኑ ኮይኑ ንረኽቦም ኣለና እሞ ነዚ ኢንሲዲየስ ዲዚዝ ዝኾነ ነገራት ኣፅኒዕኩሞ ዶ ምክንያቱ ንምንታይ ከምኡ ዝብል ዘለኹ ፅባሕ ንግሆ ከምታ ክትበሃል ዝፀንሐት እዘን ትካላት እዘን መፅናዕቲ ፅቡቃት ኮይነን ከብላ ባይታ ንዓን ፕላትፎርም ግን ቀቅድሚአን ስለ ዘሎ ፅባሕ ንግሆ ናብ ኣናርኪ ከይንኸይድ ሲ ንዕኡ ከመይ ጠሚትኩሞ ክብል ስለ ዝደለኸ ምናልባት ተረዲእኹምኒ እንተኾንኩም ታንኪዩ ብጣዕሚ ኣገዳሲት ነጥቢ ኢኻ ልዕልካ ምክንያቱ ፕሮግራም ወፂኡ ኣብ ባይታ ክትግበር ከሎ እቶም ዲክቴተርስ ኩሉ ግዜ ክዕንቅፎ እዮም ትብል ዘለካ ፍትሒ ኩሉ ግዜ ዝዕንፀፅ በቲ ኣብ ስልጣን ዘሎ ኣካል እዩ ስለዚ ክዕንፀብፀሉ ዘይክእል ኩነታት ክንፈጥር ከዓኒ ክንክበት ክንክእል ኣለና ኣብዚ ናይ ሎሚ ፕሮግራምኩም ኣቕሪብኩሞ ዶ እንድያ ብጣዕሚ ኣገዳሲት ሕትያ ኣብ ስቴት ቢልዲንግ ኣብ ትመፅእ ዘላ ሰሙን ክንምልሻ ክንፍትን ኢና ኣብቲ ፕሮግራምና ረኣያ ኢኻሞ ሽዑ ተዳሊኻ ምፃእ ንሕና ግን ኣብቲ ዳሕራዋይ ሰሙን ኢና ጌርናዮ ዘለና ንኩለን ጥርኒፉ ከተግብር ዝኽእል መንግስታዊ ቅርፅን ኣወዳድባን ካፓሲቲ ቢልዲንግ ናቱን ኣብቲ ስቴት ቢልዲንግ ክንዛረብ ስለዝኮና ኣገዳሲት እያ ግን ኣገዳሲት ነጥብያ ሒዝናዮ ኣለና ካልኦት ርእቶ ዘለኩም ይቅርታ ግበሩለይ ንኩሉ ሰብ መታን ዕድል ክረክብ ሓደ ከይነውሓና ኢልና ኢና እምበር ኣገዳሲ እዩ ዘካትዕ ነጥብታት ክህሉ ይኽእሉ እዮም ፍሉይ ሰሚናራት እንዳገበርና ኣብዚ ሕጂ ተልዕልዎ ዘለኹም ፍሉይ ሰሚናራት እንዳገበርና ንበይና ቁንፅል ኣቢልና ጥራሕ ነዊሕ ግዜ ክንዛረበላ ንኽእል ኢና ሶሻል ኮንትራክት ንባዕላ እንታይ ማለት እያ ብከመይና ንርዳኣ ስቴት ሃላድያ የለን ዝብል ዴፊኒሽን ዝተፈላለየ ክህልወና ይኽእል እዩ ንበይንም ክንዘራረበለን ኢና ሒዝናየን ኣለና ኣገደስቲ ነጥብታት እየን ምክንያቱ መረዳእታና በበይኑ ስለ ዘሎ ኣብ ሓደ ክመፅእ ክኽእል ኣለዎ እንተዘይመፀኸ ኣላሓት ፀገም ኣይኮነን ክልተ ፕሮጀክታት ክልተ ስቴት ቢልዲንግ ንብል ኣምር ሒዝና ንኸይድ ዘይንህዝቢ ኣማራፂ ኢና ነቕርበሉ ዘለና ህዝብና ከዓኒ ኣብ ዝተማልአ ሓበሬታ እቲ ቁኑዕ ዝብሎ መሪፁ ከተግብሮ ይሽዑ ስለዚ ፀገም የለን ተማላላ እዩ ስለዚ ዝተፈላለየ መረዳእታ እንተለና ክልተ ሰነድ ይኸውን ናይ ግድነት ኣብ ሓደ ሰነድ ጥራሕ ክንጭፍለቕ ይብልና ዋላ ሳልሳይ ኣማራፂ እውን ካልእ ክንተልዓሎ ኮይኑ ንህዝብና ሃብቲ ፀጋ ጥራሕ እዩ ህዝብና ኣብ መወዳእታ ኣብ ዝተማልአ ምርኩስ ገይሩ ግን ቁኑዕ ውሳነ ክውስን ንክንሕግዞ ጥርሕና ንሰርሕ ዘለና እሞ እቶም ምሳና ምስቲ ርእቶና ከተሃብቲምኩም ምሳና እንዳማዕበልኩም ክትከቱ ትደልዩ ደስ ይብለና ተሓጋገዙና ካብዝናትና ፍልይ ዝበለ ንስኩም ትጋገየልኩም እዚ እዩ ንዝበለ ንተሓጋገዘኩም ኢና ፍሉይ ርእቶኩም ከዓ ንኽብሮ ዋላ ሓንቲ ፀገም ኣይኮነን ስለዚ ኣብ ኣሰራርሓና ኣብ ውሽጢ ገዛና እውን ከምኡ እዩ እንተደኣ ተሰማሚዕና ሓንቲ ሰነድ ነውፅእ ሓንቲ ዘን ዓበይቲ ርእስታት ዝተፈለየ ርእቶ እንተዝኣልዎም ካልኦት በልስኩም ተፈሊኩም ናይ ገዛ ርስኩም ኣስርሑ ናይዚ ኣዳራሽ ግን ተዘተ ብኔሽን ቢልዲንግ ክልተ ብስቴት ቢልዲንግ ክልተ ክኸውን ዋላ ሓንቲ ፀገም ኣይኮነን زي حزبنا ندعلو أمود دعتا زمرس إلنا نحسب مو عاي تشجروا إذا تفعل رئيتو زنوكم سبا رئيتوهم كتقرون تفعليهم أنا نشتو أبزي بشكل لازم أنحي قرب من البات متأمما كلنا خلنا نتوم سمعون رئينا نزلو فيسبوكنا بيوتيوب كا مرداتها قرب كلاريت هلو نحنا نحجي إذا خنزع عينات ذات أكيدنا لينا جن مستأكرنا ذاتاتنا مستودة بدحريو نفس وكف ريكاردينج باب حدا كوناي نفس وكف تساتفي رئيتو حتو زوهب ملسي أبقمت يأتينا ديسكاس جيرنا تنقبلو تقبلنا تنين زي نقبل بزن مخنيات إحنا زي أبزنا هنا أي سرحنيو إلنا ترادادينا ستاين قبرئينا من البات يوحنس I think سديد كالي نير كامسلني ناي باشايدا
حنتي رئيتو سديت كالي نيركا سلازي ازيتات كله زتبلو كله نحنا مسودأنا تأكيبنا نفس وكف رئيتو كلها بب حنتي رئينا ديسكاس جيرنا مامينا نزل سندات نممحياش اللي تقند علامة نحنا حسابات نبخم نقربو اسكم كأ حساب توسكلنا أتنا كلنا حساب كأني يعبنا كلنا يخون اللي كندي علامنا سلازي نريو إنا سقيلنا أي نقول فونينا ولا أبزمت إنا زينا يتمالي قالت زيبلنا حجي سنبت نكب سلازلنا جزي بلنا بيننا تأكيمنا خنزار بلو حجي كن مستوى أنا جنزي أخيبا إن حمشت أن أخيبا مسكبرنا نفس وقف مع استجابرت ديسكاشن نفس وقف سند بحنتي أخوي نريو إنا سلازي ريست أشور رئيتوتاتكم بتعمي إنفولو بلين عنا حتوتاتكم أقداس حتو إن عنا ولا أنت زي ملسنا يحجي ملسنا خنرئي كنتصنع كنفلت يدفع الناس لزخونه لذي زدرب حساب يبلنا زدرب رئيتو يبلنا عملنا እንታይ ደኣ ፈሪሕና ዲና ወላ እንታይ ድበሃል ኢና ፀቢቕና ጉሉፅ ጌርና ኢና ቀሪብናዮ ደኣ ሕቶ የለ ገለ የለ እዚ ኣዝዩ ኣሸጋሪ እዩ ትራንዚሽናል ጃስቲስ ኣዝዩ ኣሸጋሪ እዩ ነው ሓደ ዝሓትት ዝብዳህና እምበርሲኢና Well, Doctor, there are a lot of things to be said. يعني ብዙሕ ኣሎ ክበሃል تخيل أبزي قد دايزي يعني زي ترانزيشن جاست ترانزيشن شيء نيشتي نجار هيكونن يعني ولا ونتي تمكرو ونسي وحدي يعني سي جمسي ريح من ظن خمسي سلسة أربعة خمسة أنا عدتها تقلي يعني أبو خاني يعني I hope تعين صدمات كم زقات أموتي process قال طبعا بس إيه ما تكون تقولوا بحلف إن ساوث أفريقيا بقمة توسيدا يعني ما نسيب طبعا يعني international يعني سي أبو تكالا زنورو وتقوم زنورو شنقات أبزي ناي reconciliation نيني ناي تاشمن كنت كمية تسوي توب نفلت يعني نعم نت أب مصروان ده خطريهم كلها ولا رواندا guilt of consciousness سلا نبره على سي يقولون يرون من كله تطوح بلو بعد سجنتين بعد قلب سفيل سلزق قبره شوية لينينتيوم يعني لينينتيوم برواندا أتليس قمت ولا ونسي زلاقي فتح يامتي إلو دوني لوغوندا أنا داي تاريخ تمارا سلزقون كسي يعني إذا ما ترشا جونوسايد سي خال أيدي سالساي يعني أبي تاريخنا يمني ما منغو توسينا منغو دم هوتوس زقيد نبرة نجار يعني ስለዚህ ንኣብነት ብኤርትራዊ ዓይኒ ንኤርትራ ክጥምታን ከለካ ኣንተ ኢለ ነይረሲ ክንዕልል ከለና ኣብዚ መጨረሻ ኣብ ርእስና ዝመፅእ ሲ እዚ ስርዓት እዩ ፍሮም 1993 ንበሎ ድሕሪ ረፈረንዳ ክሳብ ሕጂ ዝኸይድ ዘሎ ግን እታ ኤርትራ ኤንቲቲ ዝረኣየቶ ኣብቲ ታሪኻ ስጋብ ሕጂ ዝረኣየቶ ኣብቲ ናይ ኔሽን ቢልዲንግ ጉዳያት ወገለታት ሲ يعني تاشمل له يعني بتاع تايم فريمين تزاريبه نيره يعني عمل سي زي 3 عامتي ناي ديكتاتورشيب ديو ولا موال بريتو قالس ديو ولا بإثيوبيا زنبرو كل غزي ديو ولا جلدي زلو تي ادا ناي سوسايتي بلال باتهم اكترس حلفو يقوليهم يعني نت ببروكسيس إثيوبيا جبنات أبز ساني همشتن كساب سان تشعت سان شمونتنا إرثا زخدة جنست نايا تاشمو نبراتات و يعني حزب تاشو زقبرو مني كابو هاديمو سقال حجاب سودان زلو أمو عدو لسا مسوطة زخلو خفيلو أنا عدو زي تمرسزي نايمان عداي نايتي شعوق زي زنبرو أكتر سيخون سطوح حالت فيهم يعني حليفهم يلونو ده خلطاتو كتغانا دراي تبلني جي أبتي مايند سيت نايتي سوسايتي جنا it is a living issue يعني جنا living issue سلذي نحن سلمنتاينا بزعبة social contract زاد لايو سلمنتاي نبدي يعني
እንታይ መጀመርያ እኮ እታ ኔሽን ዩናይትድ ክትከውን ኣለዋ ብዛዕባ ያኒ ዝሓለፈ ታሪኻኒ ምዙ ህልዊ ኩነታት ኣተዓሪቓሲ ናቢ ያኒ ዜጋታት ዝሕጎስሉ ዜጋታት ሰላም ዝረኽብሉ ፅባሕ መታን ክትኣቱ ክትገብሮ ዘለዋ ጉዳያት እዚታት እያ ስለዚ እቲ ክበሃል ዝኽእል ኣብዚ ጉዳይ እዚ ብግዜ ምፅባብ ወገለ ምፅባብ እንተዘይኮይኑ ኣነ ዓንተወይ ኮምፕሌን ገይረ ነይረ ግዜኹም ባዕልኹም ወዲኹም እንዲኹም ኢለ شويه كومبلين غير نيري يعني من زي خونه يعني ابزي ايش ايتم ابزي دكتور سارة زرزرتو ايش ايتم من الباتنا 10 ساعات ديسكشن يدليو قداي يعني بدك تزارب ولا دخل قداي يعني ارتراويان سي ارترا في فلمنتاينا لابنت يعني ارتراويان سي يعني استفل عليه سمعي ذهبنا يكون تاجم يكون كلنا معبالي خلى على الكل ويكاني ابزت خناتون كلنا سي حددي انا بنفسي هجا ابزي 17 لنا بزان ابدا 17 زياده بزيت هجي ابنت سي ايرتراوي قصي فريون كلنا سي طم 17 بنالبات وزحات اسمع الى زلوه وحدات باشا زلوه انت زخون في ترانزيشن يعني ترانزيشن جاستيس كم يريو خلينا ينبغون صادف ديفرنت تطلع ديفرنت فلان خابز خطوات ستوان كان صغار نيشن كون لك كتوا هذا اللي خطوات تكون كخاني بزحنات نات كغت تعرق الله مجمريا نسخاني ب سوشيال كونتراكت بالكانت يكونوا خانه مع صيلن زي كوينو دكتور ساره بزح ነገር አለ ኮን ተዛረበሉ ዝግባ وثانك يو عدل ذهب كنا دغزار سيا انا بعلي وسيده سوري لكن دحردا يعني سي زي قدو سويله تزاري بيت سوري قدم يلن ابزئ ايميلنا اقمطنا لكم علنا ايميلنا رئيتاتكم بوغيركم كتسدلنا تخولي اخ مابز منالبات دحر وي كرايكم وي نوحي حساباتي وي بارت زي تزعرت بلو انت داهلكم بزي انجيركم اتهم سند زي بلكم مسخم مالتيو اتي سندنا اتح محايشنا مጨረሽታ ፋይናል ኮፒ ክኸውን ኣይክእልን እዩ ጋና ክመሓየሽዩ ካልኦት እውን ክሪእዎ እዮም ክመሓየሽዩ ግን እቲ ዘሎ ሼር ክንገብሮ ኢና ኣብ ዌብሳይትና እሞ ሽዑ ክትሪእዎ ትኽእሉ ኢኹም ክንዝርግሖ ኢና ወሪ ኣብረሲኣ ዶክተር ሳራ ኣብረሲኣ ናብ ህዝቢ ክንቀርብ ከለና ኣርእስቲ ብኣርእስቲ ክንዝትየሉ ንኽእል ኢና ሕጂ ቅድም እቲ ፍሬምወርክ ክንሰማማዕ ኣብ ኣበይ ተፈላለዩና ኣለና ንምርኣይ ጥራሕ ዝግበር ዘሎ ስለ ዝኾነ ስለዚ ናብ ህዝቢ ዘተ ስለ ዘይቀረብና ኢና ክንዝቲ ኢና ሓውስ ማዕል ፀገም የለን ንዕኡ ዝኸውን ግዜን ጥዕናን ጥራሕ ይሃበና እምበር No, thank you. أنا كو work in progress إلى إيه هم يتردني ذول. Thank you. You're right. صح حزبي رعيمو كل زقبالسي work in progress. ካልኦት እስኪ ኣብ ቻት ዝተጻሕፈ ነገር እንተሎ ክርኢ ኢድና ልዕልና ኣለና እኮ ኣሻይ ድሓፍ ኣቢልሎ ኣራይ ንዓንቶይ መሲላት እኒኣ እሞ ክበካ ይግረም ይትቀፅል ኦኬ ቴንክ ዩ ይቀኒየልና ሕቶይ ሕጂ እንታይ እዩ ኣብ ትገብሮ መፅናዕቲ ኩሉ ብዛዕባ እዚ ንዓና ማለት ኩነታት ናይ ሃገርና ማለት ንዓና ዝሃስየና ዘሎ ዲክቴተር ከም መፅናዕትኩም መጠን ኣበየናይ ካቴጎሪ ኣቐሚጥኩሞ እቲ ፍትሕን ሕግን ክትግምግሙ ከለኹም ሲ ኣበየናይ ከተቐምጦ ትኽእሉ በተሓሳስባኹም ብግምትኩም ማለት እዩ ምክንያቱ ነቲ ህዝብና ሳይኮሎጂካሊ እንድሕሪ ተዳልዩ ዘይፀኒሑ ከምቲ ዓንተወይ ዝበልክዎ ዝተፈላለየ ፅቡቕ ነገራት ዝመስል ኣቀራርባ ገይሮም ወይ ዘደናግር ገለ ወሽታታት ናይ ከም ቀስ እንዳልካ እኳ እዩ ዝመፅእ እቲ ዲሞክራሲ ብዝብል ክስታያት ሸፈጣት ናይ ምድንጋር መስርሕ ይሰርሑ ምክንያቱ ኩሉ ኣብ ትሕቲ ቁፅፅሮም ስለ ዝኾነ ሜድያ ኣብ ትሕቲ ቁፅፅሮም ጆርናሊዝም ኣብ ትሕቲ ቁፅፅሮም ኩሉ ፓራላይዝድ ኮይኑ ናይ ኒውስ ኢንፎርሜሽን ነገር ኩሉ
ኣብኣቶም ዝተገበተ ስለ ዝኾነ እቲ ህዝብና ብእምርኡ ኣይተዓጥቀን ኣሎ ማለት እዩ ከም ስርዓት። ስለዚ ነዚ ንክንገብር እንድሕር ኮይንና ሲ ነዚ ስርዓት እዚ ኣበየናይ ኢኹም ግምትኩም ተቐምጦ ኣበየናይ ካተጎሪ ተቐምጥዎ እሞ ብኡ ደረጃ ምእንቲ ክንቃለስ ኩላትና ህዝብና ክዳሎ ምእንቲ ኢንፍሉዌንስ ክንገብሮ ሓደ እዚ እዩ ማለት እዩ። ካልኣይ ትሕቶ እንታይ እያ እቲ ነቶም ምሕረት ዘይግበረሎም ኣካላት ዝበሃሉ ኣካላት ጌርኩም ኣቐሚጥኩሞም ዘለኹም ወይ ኩላና ከነቕምጦም ንኽእል ምሕረት ክግበረሎም ዝኽእል ብይቕረታ ዝሓቱን ዘይሓቱን ወዘተረፈ ከም ዝኣመሰለ ሕጂ ባጀት ስለ ሽግር ዝፈጥር ኮንሱም ስለ ዝገብሩልካስ ምእሳሮም እውን ክሳይ ኣይኮነን ማለት እዩ እሞ ንባጀቶም ዝኸውን ንሳቶም ክሰርሕሉ ዝኽእሉ መንገዲ ብውሕድ ደሞዝ ከከም ኩነታቶም ወይ ከዓ ብዘይ ደሞዝ ንቐለቦም ዝኣክል ጥራይ ዘይኮነስ ንካልእ እውን ከማልእ ዝኽእል ክግበር ይከኣል እዩ ዝብል ኣተኣራርኣያ ኣለኒ እሞ ኣነ ነዚ ከሪኢኹሞ ዶ ኣይረኣኹሞን ነዚ ጉዳይ እዚ ማለት እዩ ጉዳይ ባጀትን ኣተሓሕዛ እሱራትን ከከም ኩነታቶም ርኢኻ ክግበረሉ ዝኽእል ርኢኹሞ ዘለኹም ኣይረኣኹሞ ንዝኽእል ክብል የደልየ ማለት እዩ ይቐኒየለይ ይቐኒየልና ክልቲአን ኣብ ትግባረ ናይቲ መደብ ዝመፃ እቲ ተግባረ ናይቲ መደብ ከዓኒ ኣይሰራሕናየን ኣይጀመርናየን ዘለና ቅድም ሓበራዊ ስምምዕ ክህሉ ኣለዎ ኢልና ኢና ነቲ ስርዓት ከመይ ጌርኩም ገሊፅኩም ኣለኹም ዝብል ኣብቲ ሰነድና ኣሎ ግን ሕጂ ገና ንዛትን ዲና ዘለና ናትና እዩ ዝመፀና ርእቶታት እንዳወሰኽና ኣብ መጨረሽታ ግን እዚ ጀሚርናዮ ዘለና ሎሚ ካልኣይ ዙርያ እዩ ምናልባት ሓልሳይ ዙርያ ምስ ገበርና ናይ መወዳእታ ደምዳምና እዚ እዩ ክንብል ኢና ከምቲ ትብሎ ዘለካ ግን ነታ ቀዳሚት ሕቶ ኣብ ሰነድና ገሊፅና ኢና ከይ ግዜ ናይ ካልኦት መታን ክቁጥብ ኣብቲ ሰነድና ክንዝርግሖ ስለ ዝኾንና ኣብኡ ክግለፅ እዩ ነቶም ክኢላታት ግን ሰነድና ምስኦም ስለ ዘለዎ ይርድኦም እዩ ተኻልኣይቲ ምፍር ዘይግበረሎም ዝብል ንሕና መረዳእታ የብልና ናብ ፍርዲ ክቀርቡ ኣለዎም ጥራሕ ኢና ንብል ዘለና መሰሎም ኩሉ ተሓልዩሎም ዲው ፕሮሰስ ኦፍ ሎው ተሓልዩ ናብ ፍርዲ እታ ሪትሮአክቲቭ ጃስቲስ ትበሃል ስለዚ ገበን ፈፂሎም ዶም ኣይፈፀሙን እቲ ባርደን ናይ ክስም ዘሎ ሰብ ይኸውን መሰሎም ተሓሊሎም ናብ ፍርዲ ይቀርቡ ብቡቁዕ ቤት ፍርዲ ዝተዋህበ ውሳኔ ከዓኒ ኣብ ልዕሊኦም ይፍፀም ነቲ ካልእ ግን ብዘይ ፍርዳዊ ማለት በቲ ባህላዊ ኣገባብና ጌርና ንተዓርቀሉ ኩነታት ጉዳይ ዝድቅሰሉ ኩነታት እያ ትብል ነይራ እሞ ኣብዚአን ጥራሕ ክኸደካ ስለዚ ብዛዕባ ናቶም ኣብ ትግባረ ድሓር ኢና ንመፅእ ቤት ፍርዲ ንብል ኣለና እንታይ ዓይነት ቤት ፍርዲ ኣሎ ኣማራፂታት ኣብ ዓለም ዝጥቀማሉ ኣብዘይ ኣብቲ ናትና ሕጂ ኣይገለፅናየን ንሕና ሃይብሪድ ዝብል ኣቐሚጥና ኣለና ምክንያቱ ዓቕሚ ናይ መንግስቲ የለን ናይ ኢንተርናሽናል ዓቕሚ እውን ክንድልብ ኣለና ዝብል ርእቶ ኢና ኣቕሪብና ዘለና ኢንሽናል ካፓሲቲ ዓንቶ በዓል ካሌብ በዓል ኩሎም ዝጠቕስዎ ዝነበሩ ሕፅረት ኣለና ስለዚ ኢንተርናሽናል ኮሚኒቲ ፕሮግራም ናትናይ ዝሕግዙና ክኢላታት ኣምፅኦም ግን ኣብ ምትግባር ክንሰርሕ ክንክእል ኣለና ዝብል ርእቶ ግን ዶክተር ሳራውን ኣቕሪባቶ ነይሮም ንምዝክፋይ ዝኣክል ጥራሕ ኢሉ ስለዚ ናይ ትግባረ ኣይትሕተቱና ምክንያቱ ኣብኡ ኣይበፅሕናን እዚ ትቡና ዘለኹም ርእቶታት ግን ርእቶታት ስለዝኮነ ቅቡል እዩ የድልየና እዩ ናብ ካልኣይ መድረክ ናይ ትግባረ ናይዚ ፕሮግራም እዚ ክንሰርሕ ፕሮጀክት እዚ ክንሰርሕ ከለና ግን ክግዘና ስለዝኽእል ተቐቢልና ኣለና ዶክተር ሳራ ዘለዓለ ስለዘየለ ከይስልችዎም ሕጂ ከተፋንውልና ኦኬ ኣብዛ ሰንጋል ክብላ ዝፀንሐ እቲ ሓሳባት ወሲድናዮ ኣለና እቲ ኮንሰርንስ ናትኩም ርኢናዮ ኣለና ኣብቲ ናይ ወርክ ፕላን ኣብ ናይ ትግባረ ሰነድ ከነዳሉ ከለና ኣብ ናይ ትግባረ ሰነድ ከነዳሉ ከለና ኮንሲደር ክንገብሮ ኢና ዘለኩም ርእቶታት ኢሜይል ሰዲድናልኩም ኣለና ብኡ ቢልኩም ሕተቱና ፅኒልኩም ሰማዕኩምና ብጣዕሚ ነመስግን ነቲ ዝሃብኩምና ርእቶ ከዓ ኣዝና ሶሪ ኣዝና ነመስግን ድሓን ሕደሩ ድሓን ቀኒዩ